اسكمي اللخم نلوم عنت دما بخلت شحن إسران سلستن ستسرحت عزيام الساتيت ناي كوريا فيلمينا حيزنا لكم متينا زلنا كومو دما نزا فيلم كساب موداتا نخطري وان دعدمكم نابتا فيلم كحلفكم شانغ تام استبالة انترناشنال بيت مرتن دارانا زا فيلم تجمر ناي هوسبيتال كومو دما ناي كامبانيتات مرحتن زخونو هابتامات سبات بمائتا $1 اندخفلو ندقوم أبز بيت تمرتيوم زمهروهم حاحد جزد ما زبيت تمرتي فلتاتهم لعل زبالن ننفعت تمهارو بسكولارشيب ماريزو نابز بيت تمرتي زئتو خون كله أب مونغو تمهارو دما بزلوهم نا إيكونومين ناي هابتن فللي مخنيات بتوم هابتامات تمهارو عدلون مفللاين كومو دما چقونا يقات مومي بخال وغن كيم هاينز تبالت دخا تمهاريت بيت السبب زلوهم تحوتنا إيكونومي عقمي نعومن نجزا رئسان نختحجز كتبل اب ترف جيزيا غون نغوني سرح ندا سرحت انيحيا اب تبيت مرت دما كابتوم الو استبالو نفعت تمهارو قدامي تسل زخونتن نتمرت دما اب قربا جيزي ناب نيزرلاند هاجر نمخاد توادادر سلازنبرت بز غداي دما مسنايت بيت مرت حلافيت كتزارارب تجمر السو دما نعا زوادادران لكع كم ادما زوادادر بيتسبو بموت زسانن مس عباي أزنبر حدا تمهاراي كم زلو كلتيوم دما تحوتنا إيكونومي عقم خم زلوهم كم زفلتن زخونا يخون دما كابو تحايش كوينا نختركب انت دا أدليا نحا حدا وصايتات زخونا $350 داليا ختمت كم زلو اي نقرا بز مخنيات دما بزح جنزب زخفلا سراح كدل خجمر كلان نيقات ام نقر كوينو دما نا يونيفرسيتي تمهاريت زخونت محزا أسونجو نحنت قال هابتامات تمرت نختتصنع نخت حجزان نختردان ناي سراح عدل سلازرخبت ابز حجي جزي دما از سراح كابنا عان العلي نمحزا كم زدليا ترديوا ماننتن تقاييرن نعا مسيلا نتسرح نخت جمرو عدلات تقربلا السادما بتحسابا بمسممع نيون نستبالت نقال هابتامات تمرت نختردا سراح تجمر ابز قصل معلتي نابتنا يسرح بود اخت كيد كلان اتا نسا تمرت تردأ نيون استبالت دونجيا ناب جزاخم تمتق مستنقرا ابتناتا كفل خوفيلا نسا خساب تمتق كتزبات جمر ابتخفل نزنبرا كبور بورسان كداون تندمان دا رأيت ندقايق دحر متنح نتا ابو زنبر بورسا حيزا دما سئل تسائلا ابناتا ناي سوشال ميديا اكاونت دما اتسئل خزرقحو غلا نرئي دحر دقايق دماني هون نابت جزا تمليسا مسمتت نت تمرتي كتردأ خلان اتمشد دما بخمس عينت ملكع دحر محلافو ابزغت المعالتي نقوهو نابتناتا بيت تمرت تخيد نايقات ام نقر كوينو دما اتزرق حتو سئلي فايرال وطي وبزح سبرئي وصل زنبرة كل نابت بيت تمرتي محزوتا زنبرة رئين وصل زنبرة كساب لومي تحسو خم زنبراتن قال هابتام كم زخونت كم زفلت ينقروا السادما اتستفتر نقر نختردوم حسيبا ولا كواتنا برت انتخونا جن بحانتي جيزي اب سوشال ميديا تختل تاسل زو السخن اتنسن قال هابتام كم زخونت استزاربو حسوت ولا كواتخونا الساقن كم تتبهالو زلا ختمسل سلزدليت السادما اتزبلو زلوا نقر حق خم زخونن قال هابتام كم زخونت جن بيت السبا بزح سلس لزهيبوا كاب تمرت ندحر اب ترف جيزيا كال اسراح كم تسرحت نقرن اتن تمهارو دما كل زنقرتن اميننا لكع كم لو معنتي اب سوشال ميديا تختل تاخو سخن تدادليا كبور كداون تندا قبرت تصبق سئل تسائلا بزح سئلي اب سوشال ميديا نغت زرقحي مخرأ نت زقرب على حساب دما فتياتو اب تشع معالتي نايم شتا كوابي قلطيفا اب ساعتا نابتنا يسرح بوتا اخت كيد كلان نيهون نابت جزا تمليسا قدم ممصا كابتناتا چاماتاتن بورسان اندال عالت اندعقنت سئلخ تسأل كلان رئي ابتي انترناشنال شانك ديمز تباهل بيت تمرتوش تدما باك جينياس تباهلت هابتام نفعتن تمهاريت بو لكع دما بسكولارشيب زاتو نتوم دخاتا تمهارو تچقون دندانيتن كلهم بزبهال درجة نايت بيت تمرت تمهارو زئززولا تمهاريت نرئي اتوم چقونا زقاطمهم دخاتا تمهارو دما بتدقاقامي ناب اوفيس كيدوم كسو علاقا تقربولا بزلوهم هابتن بناي بيت سبا سم مخنيات بيتنا تاقيقا كساب حجي زقات عاسباي نبرن
ነኒሆን ቤተሰባ ድማ ናብዚ ቤት ትምህርቲ ናይ ሃብታማት ቤት ትምህርቲ ክእትውዋ ዋላኩ ሓሲቦም ተነበሩ። ብዘለዋ ናይ ማትስ ትሑት ነጥቢ ምኽንያት እቲ ቤት ትምህርቲ ተቐቢሉ ክእትዋ ኣይከኣለን። በዚ ምኽንያት እዩ ትምህርቲ ዘረድኣ ሰብ ክቖጽሩላ ዝኽኣሉ። ከምኡ ድማ ሃያን ከምቲ ዝለመደቶ ናታ ክዳን እንዳገበረት ስእሊ እንዳተሰኣለት ከላ ኣዲኣ ናብቲ ፍሉጥ ቤት ትምህርቲ ሓደ መዓልቲ ክትኣትያ ብምባል ተስፋ ጌራ ገዚኣ ዘቐመጠትላ ናይ ቤት ትምህርቲ ዩኒፎርም ትረክብ እሞ እሳ ድማ ነቲ ክዳን ጌራ ስእሊ ክትሰኣል ትጅምር። እንተኾነ ግን ሎማዓንቲ ዕድል ስለ ዘይገበረት ኒሆን ቀልጢፋ ናብቲ ገዛ ምስ መጸታ እሳ ድማ ቀልጢፋ ነቲ ክዳን ክትቅይሮ ስለ ዘይከኣለት እቲ ክዳን ጌራ ኣብ ትሕቲ ዓራት ክትሕባእ ከላ ንርኢ። ኣብ መጀመርያ ኒሆን ወላ ሓንቲ እኳ ዘይተጠራጠረት እንተኾነ ግን ሃዮን ሞባይላ ኸፊታታን ስእሊ ትሰኣልን ስለ ዝነበረት ነታ ሞባይላ ኣብቲ ጠረጴዛ ገዲፋታ እያ ነይራ። ኒሆን ድማ ነታ ትድውል ዘላ ሞባይላ ሰሚዓ ኣልዒላ ነታ ሞባይል ምስ ረኣየታ ክሳብ ሎማዓንቲ ናታ ክዳውንቲ እንዳገበረት ዝተሰኣለቶ ስእልታትን ስማ ድማ ኪም ሃዮን እምበር እታ ንዓኣ ትምህርቲ ከተረድኣ ስራሕ ክጅምር እያ ዝተባህለት ሴንጁ ከምዘይኮነት ምስ ፈለጠት ሃዩ ካብቲ ዝተሓብአቶ ቦታ ብምውፃእ ነቲ ዝገበረቶ ነገር ኩሉ የቕሬታ ክትሓታ ትጅምር። ኒሆን ግን ወላ ሓንቲ ከይተገደሰት ፍሽኽ እንዳበለት ካብ ሕጂ ንድሓር ንሳ ዝበለታ ከም ትገብርን እቲ ትብላ ነገር ዘይትሰምዕ እንተደኣ ኮይና ግን እታ ትምህርቲ ንኸተረድኣ ስራሕ ክጅምር እያ ዝተባህለት ሰብ ንሳ ዘይኮነት ከላ ናብዚ ገዛ ከም ዝኣተወት ንቤተሰባ ከም ትነግሮምን ብሕጊ ድማ ከም ትሕተት ከም ትገብር ተጠንቅቓ እሳ ድማ ቀልጢፋ ብሓሳባ ምስ ተሰማምዐት ካብዚ መዓልቲ ንድሓር ናታ ዕዮ ገዛ ብግዴታ ከተስርሓ ከላን ልክዕ ከም ናታ ሓጋዚት ብምዃን ዝበለታ ነገር ክትገብርን እዚ ኸይኣኽላ ድማ ካብቲ ናታ ዕዮ ገዛ ትሰርሖ ሕቶታት ብተወሳኺ ናይ መሓዙታ ከይተረፈ ብምምጻእ ንዓኣ ከተስርሓ ትጅምር። ኣብ መጀመርያ ድማ ሃዮን እዚ ኩሉ ነገር ተቐቢላ ንሳን መሓዛኣን ናብ ጸገም ንኸይኣትዋ ክትብል ሱቕ ኢላ ወላ ሓንቲ ከይተዛረበት እቲ ኩሉ ዝተባህለቶ ነገር ትገብር ነይራ ዋላ እኳ ተኾነት ሓደ መዓልቲ ኣብቲ ቤት ትምህርቲ ኣብቲ ናታ ክፍሊ ንፈተና ኮፍ ኢላ ኸላ ኒሆን ደው ኢላትላ ሎማዓንቲ ናብቲ ኢንተርናሽናል ጃንግታም ዝተባህለ ቤት ትምህርቲ ንምእታው ኢንተርቪው ከም ዘለዋን ቀልጢፋ ናይ ቤት ትምህርቲ ፋይላታ ሒዛትላ ንኽትመጽእ ትነግራ። እሳ ድማ ብዘይ ዝኾነ ማራጺ ናታ ፈተና ብምቁራጽ ነቲ ፋይላት ሒዛ ናብቲ ቤት ትምህርቲ ክትከይድ ከላን እዚ ኩሉ ንዓኣ ኢላ ናብቲ ቤት ትምህርቲ ዋላ እኳ ተመጸት እቲ ዘምጻቶ ፋይል ንጊዜኡ ኣድላዪ ከም ዘይነበረን ንዓኣ ንምሕራቕን ንኸተድክማን ኢላ ዝገበረቶ ነገር ከም ዝኾነ ምስ ተረድአት ንገዛእ ርእሳ ንኸተረጋግእ ናብቲ ሽቓቕ ትኸይድ። ደቓይቕ ድማ ኣብኡ ድሕሪ ምሕላፋ ልክዕ ከምኣ ኮይና ብስኮላርሽፕ ናብዚ ቤት ትምህርቲ ዝኣተወት ምስኣ ድማ ተመሳሳሊ ስም ዘለዋ ኪም ሃይሁን ዝተባህለት ናብቲ ሽቓቕ ብምምጻእ ሰላም ኢላታ ምስኣ ንኽትረዳዳእ ትፍትን። እሳ ግን በቲ ዝተፈጥረ ነገር ክሳብ ሕጂ ሓሪቓ ስለ ዝነበረት ናብቲ ኒሆን ዘላቶ ናይ ኢንተርቪው ክላስ ተኺላ ክትከይድ ከላን ካብቲ ሽቓቕ ሒዛቶ ዝመጸት ረሳሕ ማይ ናይቲ ቤት ትምህርቲ ሓለፍቲ ኣብኡ ኮፍ ኢሎም ከለዉ ንዓኣ ኣብ ልዕሊኣ ክደፍአላ ከላ ንርኢ። እዚ ኣጋጣሚ ድማ ናይቲ ቤት ትምህርቲ ስም ከጥፍእን ደረጅኡ ድማ ከውርዶ ስለ ዝኽእል ናይቲ ቤት ትምህርቲ ሓላፊ በቲ ዝተፈጥረ ነገር ሓሪቑ ካብ ሕጂ ንድሓር እቲ ፈተና ዋላ እኳ ተሓለፈት ናብቲ ቤት ትምህርቲ ክትኣቱ ከም ዘይትኽእል ይነግራ። እሳ ድማ ናብዚ ቤት ትምህርቲ ንኽትኣቱ ናታ ጥራይ ዘይኮነ ናይ ስድራውን ድሌት ስለ ዝነበረ ኒሆን ብዛዕባ ናይ ሃይሆን ሓቀኛ ማንነት ነዲኣ ክትነግራ ኸላን በቲ ንጓላ ዝገበረቶ ነገር ምኽንያት ድማ ክትፍክረላ ኸላ ንርኢ። ሃይሆን ድማ ዋላ እኳ ስራሓ ተሰኣነት ነቲ ዝተፈጥረ ነገር ግን ሕናኣ ስለ ዝፈደየት ወላ ሓንቲ ከይተገደሰት ናብቲ ናይ ቀደም ቤት ትምህርታ ክትምለስ ከላን እቲ ኣብቲ ቤት ትምህርቲ ዝተፈጥረ ነገር ይኹን ብናይ ሓሶት ማንነት ኣብ ናይ ሃብታማት ገዛኣትያ ናይ ሰብ ንብረት እንዳልዓለት ትጥቀም ከም ዝነበረት ኣብዚ ሕጂ ትመሃረሉ ዘላ ቤት ትምህርቲ ዘለው ተምሃሮ ከይተረፈ ሰሚዖም ፈሊጣ ሃብታሚ ብምባል ከም ዝተዛረበቶም ይፈልጡ። ከምኡ ድማ ኩሎም ተምሃሮ በዚ ምኽንያት ንዓኣ ከግልልዋ ይጅምሩ። በዚ ምኽንያት ናብ ጃንግታም ቤት ትምህርቲ ክትከይድ ከላን ምስቲ ናይቲ ቤት ትምህርቲ ሓላፊ ክትዛራርብ ምስ ጀመረት ብትምህርታ ንፍዕትን ምስቶም ቀዳሞት ተምሃሮ ትዋዳደር ከም ዝኾነት ስለዚ ድማ ብስኮላርሽፕ ዋላ እኳ ተኾነ ናብዚ ቤት ትምህርቲ ኣትያ ንኽትመሃር ንኽፈቕደላ ትሓቶ። እሱ ድማ ቀዳማይ ኣብቲ ናይ ኢንተርቪው ቦታ በታ ኣቐድማ ቢሉ ዝተፈጥረ ነገር ምኽንያት ካልኣይ ድማ ብፍቓድ እንተደኣ ዘይኮይኑ ካብ ድኻታት ተምሃሮ ወላ ሓንቲ ዓይነት ጥቕሚ ስለ ዘይረክብ ናብዚ ቤት ትምህርቲ ከም ዘይእትዋ እዩ ዝነገራ።
እሳ ድማ ካብቲ ቤት ትምህርቲ ወፂኣ ቅድሚ ምኻዳ ናብቲ ሽቓቕ ክትከይድ ከላን ናይ ኣጋጣሚ ነገር ኮይኑ ኣብዚ ናይ ዋልድ ሽቓቕ ተሓቢኡ ምስ ሽጋራ ዝሰቲ ዝነበረ ምስሊ ሶማንግ ዝተባህለ ሰብ ክትራኸብ ከላን ናብዚ ዝመፅእ ሕማቕ ነገር ሓሲቡ መሲልዋ ንኸይሃድም ሒዛ እንተኽገብር ናብዚ ናይ ዋልድ ሽቓቕ ከም ዝኣተወ ተሓቶ እሱ ድማ ዝገበሮ ነገር እንተደኣ ተፈሊጡ ካብዚ ቤት ትምህርቲ ከም ዝስጎግ ስለ ዝተረድአ ሕማቕ ነገር ሓሲቡ ናብዚ ከም ዘይመፀን ቀደም ኣብዚ ሽቓቕ ሓንቲ ተምሃሪት ምስ ሓረሰት ካብኡ ንድሓር ተምሃሮ ናብዚ ሽቓቕ ምእታው ከም ዘቋረፁ እሱ ድማ እዚ ኣጋጣሚ ተጠቂሙ ሰብ ስለ ዘይሪኦ ተሓቢኡ ሽጋራ ይሰቲ ከም ዝነበረ ይሓታ ነቶም ናይቲ ቤት ትምህርቲ ሓለፍቲ ድማ ንኸይትነግረሉ ምስ ሓተታ እሳ ድማ ነቲ ኣጋጣሚ ተጠቂማ እንዳፈራርሐት ናብቲ ናይ መኪና ናይ ፓርኪንግ ቦታ ትወስዶ እሞ ናይቲ ቤት ትምህርቲ ሓላፊ መኪና ዓይነይቲ ከም ዝኾነት ከም ዘርእያ ትገብር እሞ እቲ ሓላፊ ናብ ደገ ክሳብ ዝወፅእ ተጸቢያ ንኻልኣይ ግዜ ንኸተዘራርቦ ካብኡ ተፈልያ ኣብቲ ናይ መኪና ናይ ፓርኪንግ ቦታ ኮፍ ኢላ ክትጽበ ትጅምር እቲ ግዜ ድማ ምሸት ስለ ዝነበረን እቲ ዳይሬክተር ድማ ካብቲ ኦፊስ ቀልጢፉ ክወፅእ ስለ ዘይከኣለ ንዕኡ እንዳተጸበየት ኣብኡ ኾላ ድቃስ ይወስዳ ናይ ኣጋጣሚ ነገር ኮይኑ ድማ ኣብቲ ናይ መኪና ናይ ፓርኪንግ ቦታ ካብ ሓንቲ መኪና ንላዕሊ ኣብኡ ደው ኣቢሉ ስለ ዝነበረ ካልእ መኪና ሒዙ ናብ ገዝኡ ክኸይድ ከሎን እሳ ድማ ካብ ድቃሳ ተባራቢራ ክሳብ ሕጂ እታ መኪና ኣብኡ በምህላዋ እቲ ዳይሬክተር ካብቲ ቤት ትምህርቲ ከም ዘይወፀ ብምሕሳብ ኣብቲ ቦታ ክትንቀሳቐስ ትጅምር ሽዑ ንሽዑ ድማ ገጹ ሙሉእ ብምሉእ ጽቡቕ ጌራ ክትሪኦ ዘይከኣለት ሰብ ኣብቲ ፓላሶ በይና ደው ኢላ ንዝነበረት ተምሃሪት ደፊኡ ከውድቓ ከሎ ትርኢ በቲ ዝተፈጥረ ነገር ብምስንባድ ናብታ ጓል ቀሪባ ምስ ረኣየታ እታ ቅድሚ ሕጂ ኣብ ሽቓቕ ዝተላለየታ እታ ኸምናታ ተመሳሳሊ ስም ዝነበራ ጓል ንሳ ኮይና ትጸንሕ እዚ ዘጋጠመ ነገር ድማ እቲ ናይቲ ቤት ትምህርቲ መሓዳሪ ክሰምዕ ከሎን ፖላይስ ጽቡቕ ጌሮም ምርመራ ክካይዱ ስለ ዘይደለየ እቲ ነገር ንገዛእ ርእሳ ከተጥፍእ ፈቲና ከም ዝነበረት ናይ ሓሶት ጭብጥታት ከም ዝዝርግሖ ክገብር ይጅምር እቲ ምሸት ድማ ብኸምዚ ዓይነት መልክዕ ድሕሪ ምሕላፉ ኣብ ዝቕጽል መዓልቲ ንኒሆን ኣዲኣ ብንግሁ ንኪም ሃይሁን ጊፍት ሒዛትላ ክትከይድ ከላን ኣብ መንጎኣን ኣብ መንጎ ናይቲ ቤት ትምህርቲ ዳይሬክተር ጥቡቕ ርክብ ከም ዘሎ ከም ዝሰምዐትን ከምኡ ድማ ጓላ ናብቲ ቤት ትምህርቲ ንኽትኣቱ ንኽትዛረበላ ትሓታ ሃይሁን ድማ እቲ ዝፍጠር ዘሎ ነገር ምርዳእ እንዳኣበያ ዝገደደ ሕቶ እንዳኾነ ክመጽእ ይጅምር ሽዑ ንሽዑ ድማ ናይቲ ቤት ትምህርቲ መሓዳሪ ክድውለላ ከሎን ብዝሓለፈ ነቲ ዘቕረበትሉ ሕቶ ብስኮላርሺፕ ናብዚ ቤት ትምህርቲ ንኽትኣቱ ከም ዝፈቕደላን እንተኾነ ግን ኣብ ክንድኡ እቲ ሓደጋ ክፍጠር ከሎ ንሳ ጥራይ ምስክር ስለ ዝኾነት ወላ ሓደ ነገር ከም ዘይተፈጥረን ከም ዘይረኣየትን ሱቕ ኢላ ክትጸንሕ ከም ዘለዋ ይነግራ እሳ ድማ ጸኒሕ ኢላ በቲ ዘቕረበላ ሕቶ ክትሰማማዕ ከላን ናብቲ ናይ ቀደም ቤት ትምህርታ ብምኻድ ኣብቲ ቤት ትምህርቲ ዝነበረ ናታ ቆሑት ኣኪባ ናብ ናይ ሃብታማት ቤት ትምህርቲ ክትኣቱ ስለ ዝኾነት ነተን ናይ ቀደም ማሓዙታ ተዛሪባተን ትኸይድ እቲ ናይቲ ቤት ትምህርቲ ሓላፊ ድማ ብናቱ ናይ ስራሕ ተሓጋጋዚኡ ገይሩ ናይቲ ቤት ትምህርቲ ዩኒፎርም ክሰደላ ከሎን እሳ ድማ ነቲ ዝሰደደላ ዩኒፎርም ገይራ ካብ ሕጂ ንድሓር ምስ ደቂ ሃብታማት ተምሃሮ ምስኦም ስለ ትምሃር ቁርብ ዋላ እኳ ተኾነ ምስኦም ንኽትመሳሰል በቲ ክሳብ ሕጂ ዝኣከበቶ ገንዘብ ገይራ ናብ ድኳን ከይዳ ኣቑሑት ክትገዝእ ከላን ናይቲ ድኳን ሰራሕተኛታት ከይተረፉ በቲ ዝገበረቶ ዩኒፎርም ምኽንያት ጓል ሃብታም ከም ዝኾነት ብምሕሳብ ክከናኸንዋ ከለዉ ንርኢ ነቲ ዝመረጸቶ ጫማ ገዚኣ ድማ ካብቲ ድኳን ውፅእ ክትብል ቆቢዕ ምስ ዝገበረ ሰብ ክትጋጭ ኾላን እቲ ዝሓዘቶ ቡን ናብቲ ዩኒፎርማ ዋላ እኳ ተተደፍአ እቲ ሰብ ድማ የቕሬታ ኸይሓተታ ኸማን ገዲፍዋ ምስ ከደ ንሳ ድማ ነቲ ኣብ ክዳና ዝተንከፋ ቡን ንኸተጽሪ ናብ ሽቓቕ ክትከይድ ከላን ንደቓይቕ ዝኣክል ነቲ ክዳና ንኸተጽሪ ድሕሪ ምፍታና ኣብ መንጎ እቲ ጫማ ተቐሚጡላ ዝነበረ ንእሽተይ ወረቐት ትረኽቦ ኣብቲ ወረቐት ድማ ናይታ ተምሃሪት ሞት ተሓታቲት ሓንቲ ንሳ ከም ዝኾነት ተጻሒፉ ስለ ዝነበረ እቲ ኣቐዲሙ ዝተጋጨዋ ሰብ ነቲ ወረቐት ከም ዘቐመጠላን ይከታተላ ከም ዘሎ ድማ ተረዲእዋ ናይቲ ሰብ ማንነት ንኽትፈልጥ ናብቲ ድኳን ተመሊሳ ዋላ እኳ ተኸደት እንተኾነ ግን ነቲ ሰብ ክትረኽቦ ይከኣለትን በዚ ምኽንያት ድማ ነቲ ጫማኣ ተመሊሳ ንኽትወስዶ ናብቲ ሽቓቕ ምስ ከደት ብዘሕዝን ኩነታት ግን ኣብቲ ዘቐመጠቶ ቦታ ክትረኽቦ ስለ ዘይከኣለት ሰራቒ ከም ሰረቓ ክትሓስብ ትጅምር ኣጋጣሚ ድማ ካብቲ ሽቓቕ እታ ባግ ጂንያ ዝተባህለት ሰብ ከምቲ ንሳ ዝገዘእቶ ዓይነት ጫማ ጌራ ክትወፅእ ከላን ሃይሁን ድማ ነቲ ጫማ ሪኣ እታ ሰረቐታ ሰብ ንሳ ከም ዝኾነት ብምሕሳብ
ብሓይሊ ምስኣተ ባኢሳ ነቲ ጫማ ካብ እግራ ወፂኣ ክትወስዶ ኸላ ንርኢ። ሽዑ ንሽዑ ድማ ቅድሚ ደቓይቕ ብተዘክሮታት ተፈጢሩ ዝነበረ ነገር የርእዩና እሞ ብተመሳሳሊ መልክዕ ባግጂንያ ዋላ እኳ ተኾነት ሃብታም ስለ ዝኾነት ካብዚ ድኳን ነቲ ጫማ ገዚኣቶ እምበር ሰሪቓታ ከም ዘይኮነት ናይ ክልቲአን ጫማ ድማ ተመሳሳሊ ስለ ዝነበረ በዚ ምኽንያት ድማ ክትጠራጠር ከም ዝኸኣለት ንፈልጥ። እቲ መዓልቲ ድማ ብኸምዚ ዓይነት መልክዕ ድሕሪ ምሕላፉ ኣብ ዝቕጽል መዓልቲ ንግሆ ሃይሁን ንመጀመርታ ግዜ ናብቲ ቤት ትምህርቲ ትኸይድ። ቅድሚ ሕጂ ኣብቲ ናይ ዋልድ ሽቓቕ ዝተላለየቶ ምስ ሶማንግ ካልኣይ ግዜ ክትራኸብ ከላን ነቲ ቤት ትምህርቲ ድማ ሓድሽ ተምሃሪት ከም ዝኾነት ስለ ዝተረድኦ ብሓንሳብ እንዳኸዱ ነቲ ቤት ትምህርቲ ክዛወራ ይጅምር። ንደቓይቕ ዝኣክል ድማ ብሓደ ኮይኖም ድሕሪ ምጓዓዞም ሲዮቲዩን ዝተባህለ ሓደ መልክዐኛ ካልእ ወዲ ናብኦም ብምምጻእ ከዘራርባ ከም ዝደሊ ብምንጋር ኢዳ ሒዙ ናብ ጽምዋ ቦታ ይወስዳ። እሳ ድማ ጌና ኣብቲ ትምህርቲ ናይ መጀመርያ መዓልታ ዝፈትዋ ሰብ ዝረኸበት መሲልዋ ክትኰርዕ ከላን እሱ ድማ ቁጽሪ ሞባይሉ ጽሒፉ ንዓኣ ድሕሪ መሃቡ ዘድልያ ነገር እንተደኣ ሃልዩ ወይ ድማ ዘይተረድኣ ነገር እንተደኣ ሃልዩ ንኽድውለሉ ነጊርዋ ምስኣ ድማ ተላልዩ ተፋኒዋ ይኸይድ። ናታ ቑሑት ንኸተቐምጥ ድማ ነቲ ናታ ሎከር ምስ ከፈተቶ ትማሊ እቲ ኣብ ሽቓቕ ዝጠፍኣ ጫማ ኣብኡ መን ከም ዘቐመጦ ዋላ እኳ ተዘይፈለጠት ምስቲ መትሓዚኡ ዝነበረ ኣብኡ ተቐሚጡ ይጸንሓ። እዚ ኣጋጣሚ ድማ ባግጂንያ ሰራቒት ከም ዘይኮነትን ብጌጋ ናይ ካልእ ሰብ ጫማ ከም ዝወሰደት ትርዳእ። ከምኡ ድማ ሎማዓንቲ ናይ ቤት ትምህርቲ ናይ መጀመርያ መዓልታ ስለ ዝኾነን ጽቡቕን ክቡርን ጫማ ብምግባራ ምኽንያት ናይ ካልኦት ተምሃሮ ኣድህቦ ክስሕብ ኢላ ሓሲባ ዋላ እኳ ተነበረት እቲ ዝሓሰበቶ ግን በንጻሩ ኮይኑ እቶም ተምሃሮ ኣብ መንጎኣን ኣብ መንጎ ባግጂንያን ኣብቲ እንዳ ክዳውንቲ ድኳን ዝተፈጥረ ነገር ስለ ዝፈለጡ ኩሎም ከግልልዋ ኸለውን ሕሹኽሹኽ እንዳበሉ ድማ ብኣኣ ክዛረቡ ኸለዉ ትርኢ። ነታ ናይቲ ቤት ትምህርቲ መራሒት ተባሂላ ትጽዋዕ ባግጂንያን ንዓኣ በምህራማን ሰራቒት ድማ ብምባላን ካልኦት ተምሃሮ በቲ ዝገበረቶ ነገር ምኽንያት ንኽቐጽዕዋ ከቢቦማ ይርከቡ። እሳ ድማ ዝገበረት ጌራ ካብኦም ክትሃድም ከላን ናብቲ ናይቲ ቤት ትምህርቲ ሓላፊ ኦፊስ ኣትያ ነቲ ዝተፈጥረ ነገር ብምርዳእ ደው ንኽብሎም ዋላ እኳ ተነገረቶ። እቲ ሓላፊ ግን ብኣኣ እንዳሰሓቐ ናብዚ ቤት ትምህርቲ ብስኮላርሽፕ ዝኣትዉ ኩሎም ተምሃሮ ከምዚ ዓይነት ነገር ከም ዘጋጥሞምን ክልተ ኣማራጺ ከም ዝህባ ንኹሉ ነገር ክኢላ ኣብዚ ቤት ትምህርቲ ንኽትጸንሕ እንተዘይኮይኑ ድማ ሕጂ ካብቲ ቤት ትምህርቲ ወፂኣ ክትከይድ ከም ትኽእል ይነግራ። እሳ ድማ ካብቲ ናይ ቀደም ቤት ትምህርታ ኣቋሪፃ ስለ ዝወፀትን ናብ ካልእ ቤት ትምህርቲ ድማ ተኣትዎ ኣማራጺ ስለ ዘይብላ ኣብዚ ንኽትጸንሕ መሪፃ ጌና ካብቲ ኦፊስ ውፅእ ክትብል ከላ ብባግጂንያን ክትተሓዝ ከላን ኣብዚ ቤት ትምህርቲ ንዓኣ ዘይፈርሕ ይኹን እሳ ዝበለቶ ድማ ዘይሰምዓ ተምሃሪ ከምዘየለ ብምዝራብ ብዛዕባ ገዛእ ርእሳ ብኹርዓት ንዓኣ ድሕሪ ምዝራባ ሓኒቓ ከተፈራርሓን ከተሳቕያን ትፍትን። ኬሃ ይኹን ድማ ከምዚ ኢላ ምስ ተዛረበታ ብኣኣ ሓሪቓ ብቴስታ ሃሪማታ ካብቲ ቦታ እንዳጐየት ክትሃድም ከላን እቶም መሓዙታ ንኻልኣይ ግዜ መጺኦም ንኸይሕዝዋ ንኽትሕባእ ኣብ ቅድሚያ ናብ ዝረኸበቶ ናብ ሓደ ክፍሊ ተኣቱ። ኣብቲ ውሽጢ ክፍሊ ምስ ዝነበረት ብዙሕ ዘይትዛረብ ሱቕ ባህሊት ኦሽን ዝተባህለት ጓል ምስ ተራኸበት እታ ተምሃሪት ድማ ከምቶም ንኽሕዝዋ ዝጐይዋ ዘለዉ ተምሃሮ ከምኦም ስለ ዘይኮነት ኣብዚ ንኽትሕባእ ክትሕግዛ ኸድላን ምስኣ ድማ ተላለየን ብዛዕባ ናይ ባግጂንያን ጠባይ እንዳነገረታ ዝኾነ ተምሃሪ ንሳ ዝበለቱ ከም ዝሰምዕ እንዳነገረታ ንደቓይቕ ዝኣክል ድሕሪ ምዝርራበን ሃይሁን ነታ ብግርህነት ዘቐረበታ ነዛ ተምሃሪት ሕማቕ ነገር ከጋጥማ ስለ ዘይደለየት ተፋንያታ ካብቲ ክፍሊ ወፂኣ ትኸይድ። መሊሶም እቶም ተምሃሮ መጺኦም ከም ዝሕዝዋ ርግጸኛ ስለ ዝኾነት ንግሆ ሲዮቲቲሆን ቁጽሪ ሞባይሉ ሂብዋ ዘድልያ ነገር እንተደኣ ሃልዩ ንኽድውለሉ ነጊርዋ ስለ ዝነበረ ብቕልጡፍ ናብኣ ንኽመጽእ ናይ ጽሑፍ መልእኽቲ ትሰደሉ። እንተኾነ ግን ንሱ ናብቲ ቦታ ቀድሚ ምምጽኡ እሳ ብናይ ባግጂንያን መሓዙት ክትክበብ ከላን ካሃሲዋ ከም ዝኾኑ ስለ ዝተረድአት ብሞባይላ እቲ ዝፍጠር ዘሎ ነገር እንዳቐድሐት ነዚ ቪድዮ ንዝምልከቶ ኣካል ከም ተርኢ ከተፈራርሖም ትጅምር። ንሶም ግን ብኣኣ እንዳሰሓቑ ዝኾነ ይኹን ነገር ዋላ እኳ ተገበረት ወላ ሓደ ሰብ ከም ዘይግድሶ ብምዝራብ በቲ ዘረባኣ ክስሕኩ ኸለውን ንኸሃርምዋ ድማ ናብኣ ምስ ቀረቡ ካብኦም ንኽትሃድም ክትብል ካብቲ ዘላቶ ህንፃ ካብ ፕላስቱ ናብ መሬት ክትዘልል ከላን ቅድሚ ንሳ ወዲቓ መህሰያ ድማ ናይ ዕድል ነገር ኮይኑ ሲዮቲዩን ናብቲ ቦታ መጺኡ ካብቲ ዘሊላቶ ዝነበረት ከድሕና ኸሎ ንርኢ። ድሕሪ ሰዓታት ድማ ባግጂንያን
ሲዮት ይሁን ኣብ ጎኒ ሃይሁን ደው ከም ዝበለ ምስ ሰምዐት ክትሓርቕ ከላን እዚ ድማ ኸይኣኽላ ናብ ገዛኣ ምስ ከደት ኣቦኣ ምስቲ ሓዳሽ ኣፍቃሪቱ ኸላልያ ኸሎን ነፍሰ ጾር ስለ ዝኾነ ድማ ክምርዓዋ ከም ዝኾነ ምስ ነገራ እሳ ድማ ነቲ ሓሚማ ዘላ ኣዲኣ ገዲፉ ምስ ሓዳሽ ጓል ፍቕሪ ምጅማሩ ብኡ ምስ ሓረቐት ናይ ቀደም በዓል ቤት ዋላ እኳ ተኾነት ምስኡ ብምፍልላያ ምኽንያት ካብቲ ሓሚማቱ ዘላ ብተወሳኺ መስተ ክሰቲ ኸላ ንርኢ። ኪም ሃይሆንን ሲዮት ይሁን ድማ ኣብ ጽምዋ ቦታ ኾይኖም በይኖም ክዘራረቡ ምስ ጀመሩ በቲ ናይቲ ቤት ትምህርቲ ተምሃሮ ዝገበርዎ ነገር ዋላ እኳ እሱ ተሓታትተ ዘይኮነ ይቕሬታ ምስ ሓተታ እሳ ድማ ኣብዚ ቤት ትምህርቲ ናይ መጀመርያ መዓልታ ዋላ እኳ ተኾነ ኣብ ሓንቲ መዓልቲ ንዝተላለያ ጓል ክብል ምስቶም ኩሎም ናይቲ ቤት ትምህርቲ ኣዕሩኽቱ ኣንጻር ደው ብምባሉ ብዝያዳ እንዳተገረመት እንዳመጸት ከላ ምስ ኪም ሃይሁን ዝተባህለት ጓል ፍቕሪ ከም ዝሓዞ ፍሽኽ እንዳበለ ይነግራ። እዚ ኣጋጣሚ ድማ ብዝበለጸ ከም ትሕጐስ ክገብራ ኸሎን ናታ ስም ጸዊዑ ከም ዘፍቀራ ስለ ዝነገራ ዋላ እኳ ተተሓጐሰት እንተኾነ ግን ንኽትኰርዐሉ እንዳፈተነት ከላ እንተኾነ ግን ንሱ ዝዛረብ ዘሎ በታ ኣብ ቀረባ ጊዜ ካብ ላዕሊ ዝወደቐትን ምስ ናታ ተመሳሳሊ ስም ዝነበራ ብዛዕባ እታ ጓል ይዛረብ ከም ዝነበረ ይነግራ። እታ ጓል ድማ ክትወድቕ ከላ ዝረኣየታ ንሳ ጥራይ ምስክር ስለ ዝኾነት ዋላ እኳ ዝኾነ ይኹን እታ ዘፍቅራ ጓል ግን ንገዛእ ርእሳ ንኸተጥፍእ ከም ዘይትፍትንን እሳ ዋላ እኳ ተኾነት ኣጋጣሚ ናብዚ ቤት ትምህርቲ ክትኣቱ ዝኸኣለት ዝሓብእዎ ሚስጢር ከም ዘሎ ከም ዝፈለጠን ወላ ሓንቲ ኸይሓሰኺ ነታ ጓል ዝደፍኣ ሰብ ማንነቱ ንገርኒ ይብላ። እሳ ድማ በቲ ሰምዐቶ ነገር ብምስንባድ ነቲ ዝረኣየቶ ነገር ኩሉ ንኽትነግሮ ክትሓስብ ከላ እንዳረኣና ንሎምዓንቲ ቀዳማይ ክፋል ኣብዚ ትውድእ። ክቡራት ተኸታተልቲ ቀዳማይ ክፋል ከመይ ርኢኩማ? ካልኣይ ክፋል ድማ ቀልጢፍና ክንምፀልኩም ኢና። ንስኹም ድማ ካልኣይ ክፋል ምስ ኣምፀናያ ቀልጢፉ መታን ክበፅሓኩም ሳብስክራይብ ምግባር ኣይትረስዑ። ከምኡ ድማ ነዛ ቪድዮ ላይክ ናይ ኩላትኩም ሓሳብ ርኢቶ ድማ ኣብ ኮመንት ክጽበየኩም እየ። ኣብ ቀጻሊ ብኻልኣይ ክፋል ክሳብ ንራኸብ ሰሰናዩ።